ኤሚሬትስ ንዩኤኢ ማለት እዩ ዝኾነ ይኹን ርክባት ወይ እውን ውዕላት ምስ ክልላት ናይ ሶማል ገይሮሞ ንዘለዉ ብግምጣሉ ምስ ፈደራል መንግስቲ ናይ ሶማልያ ዘይገበርዎ ብምሉእ እቲ ካልእ ውዕላት ዝተሰረዘ ውዕላት እዩ ትርጉም ዘለዎ ውዕላት ኣይኮነን ስለዚ ንብረትኩም ጠርኒፍኩም ካብ ዓድና ሸተት ኢልኩም ውፁ ዝብል ቀጥታን ትእዛዝ ተዋሂባቶም ኣላ ኣብዚ ቀጥታ ንኢማራት ምሰውፁ ብቐጥታ ሓደ ልኡኽ ናይ ሶማልያ ኣበይ ተራዩ ቀጠር ተራዩ ስለዚ ቀጠር ነቲ ኢማራት ትገብሮ ዝነበረት ፋይናንሳዊ ሓገዝ ዝበሃል ብቐጥታ ክትክኦ ትኽእል ሃገር ምዃና ይፍለጥ እዩ ምናልባት ኣብይ ኣሕመድ ዘተኣማምን ኣሚኑ ይእው ነይሩ ክኸውን ይኽእል እዩ እቲ ዘገርም እቲ ንሱ ዝኣመኖ ሓይሊ ሕማቕ ኣጋጢምዎ ኣሎ ሕማቕ ዝበሃል ኣጋጢምዎ ኣሎ እቲ ኣብይ ኣሕመድ ዝኣምኖ ዝነበረ ሓይሊ እንታይ ዳ ኣጋጢምዎ መርዲ ዝበሃል እዚ Somalia's government says it's cancelled all agreements with the United Arab Emirates. Tensions have been increasing since Israel recognized the breakaway region of Somaliland. Somali media report that the UAE played a role in that recognition. The government in Mogadishu says the decision to cancel agreements is to protect national security and uphold constitutional order. The UAE operates a port and military base in Berbera in Somaliland, as well as ports in Busan. With the United Arab Emirates amid tensions over Israel's recognition of Somaliland, rejecting the Gulf power from military bases and major infrastructure as tensions soar in the Red Sea. Now, according to a senior Somali government source, the move by the Mogadishu government includes all entities and stations. Several decision applies to all agreements and cooperation in the ports of. Come to reward Allahum, there is this major development. Abi Usane bi ማዕከላዊ መንግስቲ ናይ ሶማልያ ፈደራል መንግስቲ ናይ ሶማልያ ተወሲኑ ዘሎ ውሳነ እዚ ውሳነ እዚ ድማ ኒ ኤሚሬትስ ንዩኤኢ ማለት እዩ ዝኾነ ይኹን ርክባት ወይ እውን ውዕላት ምስ ክልላት ናይ ሶማል ገይሮሞ ንዘለዉ ብግምጣሉ ምስ ፈደራል መንግስቲ ናይ ሶማልያ ዘይገበርዎ ብምሉእ እቲ ካልእ ውዕላት ዝተሰረዘ ውዕላት እዩ ትርጉም ዘለዎ ውዕላት ኣይኮነን ስለዚ ንብረትኩም ጠርኒፍኩም ካብ ዓድና ሸተት ኢልኩም ውፁ ዝብል ቀጥታን ትእዛዝ ተዋሂባቶም ኣላ ቀጥታን ትእዛዝ ኢማራት መርዲ ይመጽይዋ ዘሎ ካብ ሶማልያ ከምዚ ክመጻእ ኣይተጸበየትን ነይራ ካብ ስዑድያ ሜቢ ኣብ የመን ከምኡ ከጋጥም ኣይተጸበየን ተይልካ ግን ስዑድያ ዓብ ሃገር እዩ ከም ዓይነት ስጉምታት ገለ ፖይንት ክወስደላ ከም ዝኽእል ይግምቱ ነይሮም ኾን እዮም በራይ ገመቱን ኣብውን ጉድ እዮም ረኺቦም ዘለዎ ኣብ የመን ኣብዚ ጉዳይ ናይ ሶማልያ ግን ሶማልያ ምስቲ ፀገማታን ካልእ ሽግራታን ዳርጋ ነቲ መንግስቲ ከም ድሌተይ ዝሓስክዎ እዚ ዓይነቱ ትዕቢት ዝመልኦ ኣካይዳ ናይ ኢማራት ነይሩ ወል መንግስቲ ፈደራል መንግስቲ ናይ ሶማልያ ነዛ ትእዛዝ ምስ ኣመሓላለፈ ድሮ ካብ ቦሳሶ ንብረቶም ጠርኒፎም ክወፁ ከም ዝተረኣዩ ዝንገር ዘሎ ካብ በርበራ ኣይንወፅን ኢና ዝመስል ዘረባይ ዘሎ ምክንያቱ መንግስቲ ናይ ሶማሊላንድ ወይ እውን እታ በርበራ ዘሎ ኣብቲ ሃርጌሳ ዘሎ መንግስቲ ናይ ሶማሊላንድ ኢማራት መሻርክትና ስለ ዝኾነት ኣይትወፅን እያ ዝመፀ ይምፃእ ንሕና ፍቂድና ኣለና ዝብል መልሲ ፅሒፎም ኣለዉ ዋላ እቲ ናይ ሶማሊ ኣብቲ ፑንትላንድ ዘሎ መንግስቲ እውን እንተኾነ ድሕርቲ ውሳነ ናይ ፈደራል መንግስቲ ቀጥታ ቦርሱ ጠርኒፉ ንኢማራት ክኸይድ ንኣቡዳቢ ክኸይድ ተራእዩ ትመራሒ ሕጂ እንታይ እዩ እቲ የሶማልያ ልሕሉሕ ዝኾነ ቁፅፅር እዩ ዘለዎ እቲ ፈደራል መንግስቲ ከምዚ ዓይነት ሓያል ውሳነ ክውስን ዝኻለ ካብ ምንታይ ተበጊሱ እዩ መን ይደፊእዎ ካበይ ተበጊሱ ንዝብል ኣብዚኣ ኮንቨርሴሽን ክገብሩ ከለዉ ረእይዎ ምክንያቱ ብዙሕ ጥርጣራታት እዩ ዘሎ ኣብቲ ጉዳይ Tensions have also been fueled by allegations that a Yemeni separatist leader escaped to the UAE via Somaliland. That's operation. Abu Dhabi has trained hundreds of Somali troops since 2014 as part of those agreements. The UAE has also provided humanitarian assistance to the breakaway region of its operates a port and military. زيادة ሶማልያ ትበሃል ከም ትሪእዎ ዘለኹም ኣበይ ቦታ ነይርዎ እንድሕር ኢሎም መጀመርያ ኣብ ሶማሊላንድ ኣብ በርበራ ቦታ ኣለዎም ኣብቲ ፑንትላንድ ዝበሃል ድማ ኣብ ቦሳሶ ዝበሃል ወደባዊ ከተማ ዓብ ቁፅፅር ነይርዎም ዓብ ኤርቤዝ ኣለዎም ኣብኡ ካብኡ ድማ ዩቲ ሎጂስቲክስ ናይ RSF ዝንቀሳቐስ ዝነበረ ካብኡ ቀፂሎም ድማ
እንደገና ታሕቲ ወሪድካ ጁባላንድ ናብ ኬንያ ገጽካ ክቐርብ ከላ ጁባላንድ ኣብቲ ኪስማዮ ዝበሃል ድማ ቦታ ነይርዎም ስለዚ ዳርጋ ብኩሉ መንገዲ ነዘን ክልላት ናይ ሶማልያ ተቆጻጺሮም እዮም ነይሮም ኣብዚ ሓንቲ ጽሕፍቲ ነይራ ለሚሸውዩ ኣበየላ መሲልኩም እዚያ እዚ ትሪእዎ ዘለኹም እታ ስእሊ ጽቡቕ ጌራ እንተመጽያት ነገረየኩም ኣብዚ ስእሊ ከም ትሪእዎ ዘለኹም ኩነታት ናይ ሱዳን ዓብይ ጽልዋ ክፍጠረሉ ዝኽእል ኩነታት ከም ዘሎ ኣብዚ ዝንገር ዘሎ ስለምንታይ እቲ ናይ ሎጂስቲክስ ምንቅስቃሳት ናይ ኢማራት ዝነበረ ብስዑድያ ገይሩ ናብ የመን ናብ ሊብያ ከይዱ ኣብ ሊብያ ከይዱ ኣብ ኩፍራ ዝበሃል ብመንገዲ ሓፍታር ጌርካ ኣብ ኣጽዋር ተንቀሳቀስ ብፍላይቲ ኣብ ኩፍራ ዝበሃል ከተማ ዘሎ ኤርቤዝ ብዙሕ መንቀሳቀስ ናይ ኣጽዋር እዩ ናብይ ከይድ ካቡ ብመኻይን ገይሩ ብጫት ገይሩ ዲ ዋላ በቲ ዳርፎር ገይሩ ናብ አርኤስኤፍ ይኸይድ እቲ ካልኣይ ተቐንዲ ዓብ ስራሕ ድማ በዚ ካብ ኢማራት ተበጊሱ ናብ ቦሳሶ ይመጽእ ካብ ቦሳሶ ድማ ብቐጥታ ናብ ጫት ከይዱ ይመጽእ ወይ ናብ ጫት ናብ ሰንትራል አፍሪካን ሪፐብሊክ ከምኡውን ናብ ደቡብ ሱዳን እውን ይኸይድ እዩ ልዕሊ ኩሉ ግን ተሓሲባ ዝነበረት ኢትዮጵያ ኣብዚ ናይ ኣብ ዶብ ናይ ኣብ ጋምቤላ ማዓስከር ክግበር ምዃኑ ዝንገር ዝነበረ ብቐጥታ ካብ በርበራ ኣምፂኻ እውን በኢትዮጵያ ጌርካ ኣብቲ ቦታ ተሰልጢንካ ንአርኤስኤፍ ክትሕይለሉ ትኽእል መንገዲ እውን ሕሰብ ነይሩ ኩሉ እዚ ፕላናት እዚ ብሕማቕ ኣወዳድቓ ወዲቑ ከም ዘሎ እዩ ዝንገር ዘሎ ስለዚ እዚ ናይ ሶማልያ ውሳነ ካብ ዜሮ ዝተበገሰ ከም ዘይኮነ ይንገር ብዙሓት ሓይልታት ኣብ ድሕሪኡ ከም ዘለዉ እዩ ዝንገር ዘሎ መጀመርያ ገለ ካብቶም ነቲ ውሳነ ዝበሰኑ ክዛረቡ ከለዉ እስከ ስምዑ ኣብዚ So Somalia's Minister of Information, Cultural Affairs and Tourism, live from Mogadishu with us. Thank you so much, Minister, for your time today. The UAE has played, as we've seen there, a central role in supporting Somalia's government. So annulling all agreements with Abu Dhabi is an extraordinary step. Can you tell us what's led to this decision? Thank you very much. If I can start with appreciating the UAE, the support they have been providing to Somalia. But what we find out later is that the support that the UAE was providing to Somalia is also, is on the other hand, they are also involved in some activities that are risking the sovereignty. What we have found out is that... Sir, I'm sorry to have to ask again, but what specific... ሕጂ እንታዮም ዝብሉ ዘለዉ ኢማራት ወላኳ ብዙሕ ሕማቕ ኣብ ሶማልያ ትገብር ተነበረት ሓገዝ እውን ትገብር ነይራ ሰራዊት ምስልጣን ድዩ ሎጂስቲካዊ ሓገዝ ድዩ ሰብኣዊ ረገድ ድዩ ገለመለ ነቲ መንግስቲ ናይ ሶማሊ ይኹን ካልእ ኣበርክቶስ ነይርዋ እዩ ስለምንታይ ኢኹም ነዚ ውሳነ እዚ ክትውስኑ ወኪልኩም ካብ ምንታይ ተበጊስኩም ነዚ ውሳነ እዚ ክትውስኑ ወኪልኩም ኢላ ኣበርቲዓ ተሓቶ እዚ ውሳነ እዚ ኢማራት ብዙሕ ጽቡቕ ነገር ዝገብሮ ነይርዎ እዩ ግን ጎኒ ጎኒ ድማ ንልውላውነት ናይቲ ሃገር ድማ ኣብ ምልክት ሕቶ ዘእቱ ብዙሕ ስራሓት ዝስራሕ ፀኒሑ ንነዊሕ እዋን ድማ እዚ ሃገር እዚ ኢማራት ዝበሃል ካብ ዓድና ክወፅእ ከም ዘለዎ ድፍኢት ነይሩ እዩ ጥራይ እቲ መንግስቲ ዓቕምታት ኣይነበሮን ደገፍ ክንዱ ዝኣክል ኣይነበሮን እዚ ጉዳይ እዚ ኣበይ ተወሲኑ ክኸውን ከም ዝኽእል ግን ከም ገምጋም ዘሎ ኣብ ስዑድያ ተወሲኑ ክኸውን ከም ዝኽእል ምክንያቱ ኣብ ዝሓለፈ እዋን ኣብ ስዑድያ ሓደ ዓብይ ዋዕላ ተኻይዱ ከም ዝነበረ ዝዝከር እዩ እቲ ዋዕላ እቲ ድማ ናይ ሃገራት እስላም ኣብ ጅዳ ዝገረንኦ ዝነበራ ተሪር ዝኾነ ውሳኔ ኣንጻር እቲ ናይ ሶማሊላንድ ተገይሩ ዘሎ ኣፍልጦ ብእስራኤል ሓያል ዝኾነ ውሳነ ሓያል ዝኾነ ተቃውሞ ንሶማሊላንድ ድማ ብዝኾነ ይኹን መንገዲ ኣፍልጦ ንኸይረክብ እቲ እስራኤል ናብቲ ቦታና ክትፈጥሮ ትፍትን ዘላ ድማ ብፍጹም ከም ዘይሰልጥ ክንገብር ኣለና ኢሎም ትርኩይ ብዝከኣላ ኩሉ ዝከኣላ ክትገብር ምዃና ስዑድያ ከምኡ ካልኦት ኩለን ሃገራት እስላም ድማ ብሓደ ድምፂ እስራኤል ዝበሃል ኣብ ሃገራት እስላም መፅዩ ንሶማልያ ግዛኣታዊ ሓድነታን ልኡላውነታን ደፊሩ ዝገብሮ ዘሎ ሓደጋ እንተደይ ኮይኑ ቁም ነገር ስለ ዘይብሉ እዚ ጉዳይ እዚ ብኩሉ መንገዲ ከነሽሎ ኣለና ዝብል ነይሩ ስለዚ ካብኡ ዝተበገሰ ብብዙሓት ሃገራት ዝተደገፈ ብብዙሓት ሃገራት ንሱዳን ነዚ ስጉምቲ እዚ እንተወሲንኩም ከንሕግዘኩም ኢና ኣብ ጎንኩም ኣለና ናይ ዲፈንስ ዲል ድዩ ናይ ካልእ ድዩ ኩሉ ዘድሊ ድጋፍ ክንገብረልኩም ኢና ዝብል ቃል ክዳን ኣትዮምሎም ከም ዘለው ዝገልጽ ሓበሬታ ብዙሕ ኣሎ ሕጂ ኣብዚ ቀጥታ ንኢማራት ምሰውፁ ብቐጥታ ሓደ ልኡኽ ናይ ሶማልያ ኣበይ ተራዩ ቀጠር ተራዩ ስለዚ ቀጠር ነቲ ኢማራት ትገብሮ ዝነበረት ፋይናንሳዊ ሓገዝ ዝበሃል ብቐጥታ ክትክኦ ትኽእል ሃገር ምዃና ይፍለጥ ቀጠር ብቐሊሉ ነቲ ፋይናንሻል ኤድ ተባሂሉ ኢማራት ትገብሮ ዝነበረት ቀጠር ኣብ ኸላ ክትክኦ ትኽእል እያ ስዑድያ እውን ክትክኦ ትኽእል እያ ግን ቀጠርካ ዝያዳ ዓብኢት ስለ ዘለዎ ኣብ ጉዳይ ናይ ሶማልያ ብዘይሱ እውን ቅድሚ እዚ ሓሰን ሼክ ፕሬዚደንት ናይ ሶማልያ ዘሎ ቅድሚኡ ዝነበረ ፎርማጆ
ኣብ ቀጠር እዩ ዝቕመጥ ኦልሬዲ ስለዚ ምስ ቀጠር ዓብይ ኢድ ዘለዎ ክፋል ፖለቲካ ከም ዘለዎም ሶማል ስለዚ ምስ ቀጠር ዓብይ ዝምድና እዩ ዘለዎም ቀጠር ድማ ሓንቲ ካብተን ቀዳመይቲ ተሓባበሪት ሃገርናቶም ምዃና እዩ ዝንገር ቀጠር ድማ ምስ ቱርኪ ዕምቆ ዘለዎ ሽርክነት ስለ ዘለዋ ቱርኪ ብወገና ቀጠር እትገብሮ ሓገዝ ይፈትዎ እዮም ስለዚ ናይ ቀጠር ኣብዚ እዋን እዚ ድማ ምስ ስዑድያ እውን ብቀረባ ትሰርሕ ዘላ ሃገር ስለ ዝኾነት ስዑድያ እንኮላይ ቀጠር ክትገብሮ ትኽእል እውን ስዑድያ እውን ክድግፍዎ ይኽእሉ እዮም ምክንያቱ ስዑድያ ብዓብዩ ናይ የመን ጉዳይ ተሰኪማ ስለ ዘላ ካልኣይ ሰኸብ ናይ ሶማልያ ኩሉ ሙሉእ ክትክእሎ እያ ኢልካ ክዝረብ ዝኽእል ኣይኮነን ስለዚ ቀጠር ኣብቲ ጉዳይ እቲ ኢዳ ትእቱ ከም ዘላ እዩ ዝንገር ቀጠር ድማ መተሃላለኽታ ንኢማራት ምዃና እዩ ዝንገር ልዕሊ ኩሉ ድማ ቀጠር ኣብ ልዕሊ ኢማራት ዓበ ቂምታ እዩ ዘለዋ ስለምንታይ ምስ እስራኤል ስለ ትሰርሕ ዘላ ኢማራት እስራኤል ድማ ንቀጠር ኣብ ዝቐረባ እንታይ ጌራታ ዲፕሎማቲካሊ ድማ ንቀጠር ከጥፍዋ እዮም ዘልዩ ዘለዉ እስራኤል ስለዚ ኣብ ከምኡ ክልትየን ተቃራኒ ዝኾነ ኣተሓሳስባን ኣካይዳን ሒዘን ዝኸዳ ዘለዋ ሃገራት እየን ስለዚ እዚ ንሪኦ ዘለና ኩነታት ሓደ ናይ ብሓቂ ዘገርም ዓይነት ኣካይዳና ንርኢ ዘለና ሶማልያ ከምዚ ዓይነት ስጉምቲ ክውስን እዩ እንተድውስን ንብል ነርና ግን ከምዚ ዓይነት ክውስን እዩ ኢሉ ዝግምት ዝነበረ ግን ኣዝዩ ውሑድ ጥራይ ነይሩ ምክንያቱ ወላ እኳ እቲ ምክንያት ርዱእ እንተኾነ ክግበር ሶማልያ ከምኡ ዓይነት ዓቕሚ ሃልይዎ ውሳነ ክህልዋ ከቢድ እዩ ነይሩ ስለዚ ምስ ሶማልያ ከም ሃገር ምስ ቱርኪ ሓያል ዝኾነ ናይ ዲፈንስ ስምምዕ ከም ዘለዋ እዩ ዝንገር ግን ኣብ ልዕሊኡ ድማ ምስ ስዑድያ ዓብይ ርክብ ክትገብር ከም ትኽእል እዩ ዝንገር ዘሎ ስዑድያ ድማ ገለገለ ፅሑፋት ኣብ ኤክስ ከም ዝሪኦም ዘለኹ ሓደ ዓብይ ሎጂስቲካዊ ሓገዝ ናይ ሴኪሪቲ ሓገዝ ናይ ካልእ ዓይነት ሓገዝ ንሶማልያ ክትባ ከም ትኽእል እዩ ዝንገር ዘሎ ሓንቲ ካብተን ልዑል ፀቕጢ ዝገበራ ነዚ ውሳነ እዚ ንክውሰን ስዑድያ ምዃና እዩ ዝንገር ዘሎ እዚ ማለት ድማ ንኢማራት ስዑድያ ኣብ 2025 ትገብራ ዘላ ንናይ ታሪክ መፅሓፍቲ ጥራይ ገዲፍና ዘለና ንናይ ታሪክ መፅሓፍቲ ገዲፍና ኣለና because this is unheard of እዚ ናይ ብሓቂ ተሰሚዑ ዘይፍለጥን ናይ ብሓቂ ዘገርምን ደስደመምን ኩነታት ኢና ንርኢ ዘለና ስለዚ ኣብ ከምዚ መድረክ ኮይንና ክንሪኦ ከለና ዞባና ዞባ ቀይሕ ባሕሪ ማለት እዩ ከቢድ ዝኾነ ምንቅስቃሳት ይፍፀመሉ ከም ዘሎን እቲ ዝግበር ዘሎ ምንቅስቃሳት ድማ ሓንሳብ እናሓዋሩን ነቲ ናይ ዞባና ኩነታት ለውጢ ከምፃሉ ከም ዝኽእል እዩ ዝንገር ዘሎ ንሽተይ ኣብታ ጀሚርና ፀናሕና ክንቅፅል እሞ ስለምንታይ ኢላ ኣትሪራ ክትሓቶ ከላ It's a pretty damning accusation to make that the UAE was violating Somalia's sovereignty. What specific actions did the UAE take that violated Somalia's sovereignty? At this moment, we don't want to give more details on that, but the Minister of Foreign Affairs will give some details while communicating with UAE directly in order to convey this message. But what we found out through our networks is that there were a lot of activities that UAE was involved in trying to undermine the sovereignty of Somalia, and that was unacceptable to the Somali government, to the people of Somalia. Was this decision, Minister, to cancel these agreements, was it taken independently by Somalia or after consultations or perhaps pressure from an outside power? This was definitely done by the Somali cabinet members. Now from Mogadishu is Samira Gaid. She's the former principal security advisor to the Prime Minister, the founder and senior analyst. With us, Samira. This ending of agreements with the UAE comes amid reports that the Saudi-led coalition had informed Somalia that the UAE had used Somali airspace without permission to spirit away the Yemeni separatist leader. What do you make of these developments? Do you think that መንግስቲ ሶማልያ ዝኾነ ይኹን ንጹር ዝኾነ ክሲ ክህብ አይደለና ኣሎ ስለምንታይ ነቲ ስጉምቲ መንግስቲ ሶማልያ ከም ዝወሰዶ ኢማራት እንታይ ዓይነት ስጉምቲ ስለ ዝወሰደት እዩ ዝብል ንጹር ዝኾነ መልሲ ክንህብ አይደለናን ሚኒስትር ጉዳያት ወፃኢናትና ኣብ ዝግቦ ግዜ ዘድሊ ሓበሬታ ክህብ ስለ ዝኾነ ኣብቲ ጉዳይቲ ሓበሬታ ክንህብ ኣይኮናን ሕጂ ዝብል መልሲና ንርኢ ዘለና ብኻልእ መንገዲ ድማ ብዙሓት ሰባት ከም ዝብልዎ ወይ እውን ኣብ ተደጋጋሚ ከም ዝመጽእ ዘሎ እቲ ጉዳይ ምስ ስዑድያ ዝተሓሓዝ ምዃኑ ንሱ ድማ እቲ ናይ የመን ናይቲ ኤስቲሲ ዝበሃል ዝነበረ ሓላፊ ካብ የመን ክሃድም ከሎ ካብ የመን ሃዲሙ ብጃልባ ገይሮም ናብ በርበራ ከም ዘምፅዎ ካብ በርበራ ድማ ብነፋሪት ገይሮም ንመቃዲሾ ካብ መቃዲሾ ድማ ብፍሉይ ነፋሪት ናይ ኢማራት ናብ አቡዳቢ ከም ዝበረረ እዚ ድማ ብዘይ ፍቃድ ናይ መንግስቲ ሶማልያ ዝተገበረ ንልኡላውነት ናይ ሶማልያ ዝደፈረ ምዃኑ ዝንገር ዘሎ ግን ኪኑ ዝኸይድ ይበሃል ዘሎ ኪኑ ምክንያቱ ናይ ሶማሊላንድ ናይ ሃገር ኣፍልጦ ኣብ ዝሓለፈ ዓመታት ዝያዳ ፕሮፓጋንዳ ዝሰርሓሉ ብድሕሪ መጋረጃ ዝደፍኦ ዝነበረ ኢማራት ምዃኑ ዝንገር ስለዚ
ኢማራት ተቀዳመይቲ ነታ ሃገር ተፈራርስ ዝነበረት ሃገር ስለ ዝኾነት ኢማራት ንሶማልያ ንምድኻም ትኸዶ ዝነበረት ኩነታት ጋሕዲ ዝኾነ ኩነታት እዩ ልክዕ ከምቲ ኣብ ሱዳን ትገብሮ ዘላ ኣብ የመን ትገብሮ ዘላ ንሶማልያ ድማ ከምኡ ስለ ትገብራ ዝነበረት ሶማልያ ሓድነታ ክትሕሉ ተኮይና ከም ሃገር ሓያል ክትከውን ተኮይና እዚ ዝመቃቐለ ሓይሊ ካብቲ ሃገር ክጥረስ ከም ዘለዎ እዩ The government is justified to end these deals with the UAE. Thank you so much for having me. I think, for one, yes, the government is justified. This is a situation that has been brewing for quite some time. And I can tell you on the ground, there has been some dissent about the government's relationship with the UAE and how particularly the UAE interacts with federal member states that are not aligned with the federal government. So I would say the government was within its authority to make this move. And in regards to the reporting that there was the usage of Somali airspace, I think this was really the last straw, following closely after the recognition of Somaliland by Israel, that is also assumed to be closely associated with the UAE. Exactly. ከም ትሪእዎ ዘለኹም ብዙሕ ነጥብታት እዩ ዘለዎ እቲ ፈደራል መንግስቲ ነዚ ስጉምቲ እዚ ናብ ኣብ ልዕሊ ኢማራት ንክወስዶ ምክንያቱ ብብዙሕ መንገዲ እቲ ኢማራት ነቲ ጉዳይ ናይ ሱዳን ናይ ሶማልያ ብብዙሕ መንገዲ ዝሓላለኽ ዝነበረ ወላ እውን ኣብ ናይ ሶማሊላንድ በሎ ኣብ ካልእ ጉዳያት እውን ዓብይ ምትእስሳር ዘለዎ ምዃኑን ስለዚ ኢማራት ካብቲ ሃገር ንክትወፅእ እኹል ምክንያትን እኹል ዶኩመንት ዝኾነ ጭብጥታትን ክህሉ ከም ዝኽእል እዩ ዝንገር ዘሎ ጥራይ ነታ ናይ ሓያል ዝኾነት ውሳኔ ንክውስንዋ ላስት ሚኒት እንታይ ስጉምቲ እዩ ናብኡ ከብፅሖም ክኢሉ ንዝብል ጥራይ እዩ ብዙሓት ሰባት እታ ትሪገር እታ ቀንዲ ነታ ውሳኔ ንክውስኑ ዘግበሮም እንታይ ኮን ይኸውን ኣብ ዝብል ኢኻ ዲቤት ክትገብር ትኽእል እምበር ኢማራት ምክንያት ነይርዋ ዶ ንሱዳን ሶማልያ እኹል ምክንያት ነይርዋ ዶ ንኢማራት ካብቲ ሃገር እቲ ከተውፅኣ ንዝብል ሞር ዛን ኢናፍ ኤቪደንስ ከም ዝነበራ እዩ ዝንገር ዘሎ